يا روعة القرآن فيك وروعة الصدقات، روعة لمة الأخيار. رمضان، رمضان، رمضان. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلن تجد له وليا مرشدا. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. اللهم لا سهل إلا ما جعلته سهلا، وأنت تجعل الحزن إن شئت سهلا. اللهم سهل لنا أمورنا. ኣንታ ረቢ፣ እስኻ ንደለኻዮ ቀሊል ትገብሮ፣ ወቲ ጨንቂ ዝኾነ ጸገም ዝኾነ እውን እስኻ ኢኻ ተቃልሎ። ተቃልለልና ኣብ ህይወትና ድጓነፈና። ክቡራት ኣሕዋተይ፣ ክቡራት ኣሓተይ፣ ረቢ ኒዕማ ሂብና ዘሎ፣ ሽሻይ ሂብና ዘሎ፣ እዚ ኢልካ ክቆጽር ኣይክእልኒ። ንረቢ ንኸነምልኾ ብሓደ ዓይነት መገዲ ጥራሕ ኣይገበረልናን። እንታይ ደኣኒ፣ ገለገለ ብመልሓስካ ድግበር፣ ገለገለ ብኣካልካ ድፍጽም፣ ገለገለ ብገንዘብ ድፍጸም። እዚ ኩሉ ዒባዳት ተንዊዕ ገይርልና ረቢ። ካብቲ ዒባዳት ብዝክር፣ ብመልሓስ ዝግበር ቁርኣን፣ ጽቡቕ ዘረባ ምዝራብ፣ ዕልሚ ምዝውታር፣ ጽቡቕ ቃል ምስማዕ ንወለድኻ፣ ንህዝቢ፣ ንኩሉ፣ እዚታት ናይ መልሓስ ዒባዳ ክኸውን ከሎ፣ ከምኡ ድማኒ ጾም፣ ኣካላትካ ውሽጢ ልብኻ ትነጽሃሉ ሓደ ካብቲ ናይ ኣካላት ክኸውን ከሎ፣ ሓጅ፣ ገንዘብ የድልየካ፣ ኣካላት ጥዕና የድልየካ፣ እዚ ኩሉ እዚ ዒባዳት ክገብር ከሎ፣ ከምኡ ድማኒ ዘካት፣ ብገንዘብ ዒባዳ ትገብረሉ ንረቢ ትግዝኦ ተምልኾ ናይ ሃብቲ ክህልወካ ከሎ ጉዳይ። ሓደ ካብቲ ኣርካን ኣልኢስላም፣ ሓሙሽተ ደለዋ ኣርካን ኣልኢስላም፣ ሓንቲ ካብኣተን እንታይ እያ? ኣዘካት። ኣዘካት ረቢ ካብቲ ሓደ ኣርካን ኣልኢስላም፣ ፈራኢድ ኣልኢስላም ክገብሮ ከሎ፣ ሳልሳይ ሩክኒ ገይርዎ ድሕሪ ሰላት ማለት እዩ። ቀዳማይ፣ ሸሃደቱ ኣን ላ ኢላሃ ኢላላህ ወኣነ ሙሓመደን ረሱሉላህ ክመጽእ ከሎ፣ ዳሕራይ ኢቃሙ ሰላት፣ ዳሕራይ ኢታኡ ዘካት ይመጽእ። ውጁብ ናታ ኩሉ ክታብ ይኹን ሱና፣ ኣሓዲት ረሱል ሰለላሁ ዐለይሂ ወሰለም ወኢጅማዕ ዑለማእ ኣልኡማ ዋጅባ ፈርድ ከም ምዃና ናይ ግድን እዩ። ዘካት ኣልማል እቲ ናትካ ኒሳብ፣ እቲ ዓቐኑ ተኣኺሉ ረቢ ሓዲድዎ ደሎ፣ ድሕሪ ቁሩብ ክንዝክሮ ኢና፣ ከተውፅእ ኣለካ ናይ ግድን ዘካት። ረቢ ኩሉ ግዜ ዘካት ምስ ሰላት ጸሚዱ የምጽኣ ኣብ ቁርኣን ወኣሓዲት ረሱል ሰለላሁ ዐለይሂ ወሰለም። ከምቲ ረቢ ድበለ፣ ወኣቂሙ ሰላተ ወኣቱ ዘካተ ወርከዑ መዓ ራኪዒን። ሰላት ከምቲ ጉባኣ ጌርኩም ኣድይዋ፣ ኣብቲ ወቕታ ከምቲ ጉባኣ ጌርኩም ስገዱ። ወኣቱ ዘካት፣ ካብቲ ገንዘብ ድሃበኩማ ንድኻታት ዘካት ሃቡ። ወርከዑ መዓ ራኪዒን፣ ክትሰግዱ ከለኹም ድማ ምስቲ ጀማዓ ኣብ መስጊድ ኪዱ፣ ብፍላይ ከኣ ኣሰብኡት ዋጅብ ይኸውን ናብ መስጊድ ከይዶም ክሰግዱ። ከምኡ እውን ኢሉ ረቢ፣ ወኣቱ ሓቀሁ የውመ ሓሳዲሂ ወላ ቱስሪፉ ኢነሁ ላ ዩሒቡ ልሙስሪፊን። እቲ ዘርኢ መዓልቱ ምስ ኣኸለ ምዕጻድ፣ ምስ ዓጸድኩሞ ኸኣ እቲ ናቱ ዋጅብ ዘካት ድማ ኣውጽኡ። ወላ ቱስሪፉ፣ በጠር ኣይትግበሩ። እዚ ኢልኩም ላዕሊ ላዕሊ ትበሉ፣ ረቢ ይህበኩም። ወላሁ ተዓላ ድማ ነቶም ሙስሪፊን ኣይፈትዎምን እዩ። እቶም ሙስሪፊን ኢኽዋኑ ሸያጢን ስለ ዝኾኑ። ኣብ ሰሒሕ ሙስሊም ወሰሒሕ ቡኻሪ ደመጸና ሓዲስ እብኒ ዑመር፣ ኣነ ነቢይ ሰለላሁ ዐለይሂ ወሰለም ኢሎም፣ ቡንየ ልእስላሙ ዐላ ኸምሲን። እስልምና እኮ ኣብ ሓሙሽተ መሰረት ተነዲቑ ደሎ፣ ኣብ ሓሙሽተ ዓንድታት እዩ ጠጠው ኢሉ ደሎ። ቀዳማይ ዓንዲ እንታይ እዩ? ሸሃደቱ ኣን ላ ኢላሃ ኢላላህ ወኣነ ሙሓመድን ረሱሉላህ። እቲ ቀዳማይ በጀካ ኣላህ ጀለ ጀላልሁ ረቢ ጎይታ ፈጣሪ ሰማይን መሬትን ኩሉ ዓለም ንፈልጦን ደይንፈልጦን ድፈጠረ እሱ ጥራሕ እዩ ክምለኽ ዘለዎ። ከምኡ እውን ሰይድና ሙሓመድ ሰለላሁ ዐለይሂ ወሰለም ናይ ረቢ ልኡኽ ከም ምዃኖም ክትኣምንን በቲ ድበሉኻ ተኸቲልካ ክትከይድ። وإقام الصلاة፣ ሰላት ድማ ኣብቲ ጉባኣ ኣብቲ እዋና ክትገብራ ከምቲ ጉባኣ ድኣዘዙኻ ረሱል ሰለላሁ ዐለይሂ ወሰለም። وإيتاء الزكاة ሳልሰይቲ፣ ከምኡ ድማ ካብቲ ገንዘብ ረቢ ሽሻይ ንዕማ ድሃበካ ዘካት ክትህብ። والحج፣ ሓጅ ድማ ክትፍጽም፣ ብፍላይ ሓደ ግዜ ኣብ ህይወትካ ፈርድ ይኸውን። وصوم رمضان፣ ከምኡ ድማ ረመዳን ክትጸውም። ዝበዝሕ ሰብ ኣብዚ ሕጂ ረመዳን ንኣትዎ ንሃለና፣ ረቢ ኣብኡ የብጽሓና፣ ብጥዕና ከኣ ንዑ ንጾሞ ግበረና። ሓደ ዝበዝሕ ሰብ ዘካት የውጽእ ኣብ ረመዳን። ስለዚ እንታይ ክንገብር ኣለና? ዘካት ክንህብ ኣለና ማለት እዩ። ከምኡ እውን ኢሎም ረሱል ሰለላሁ ዐለይሂ ወሰለም ኣብ ኢማም ቡኻሪ ወሙስሊም ደመሓላለፍዎ፣ أمرت أن أقاتل الناس حتى يشهدوا أن لا إله إلا الله وأن محمدا رسول الله ويقيموا الصلاة ويؤتوا الزكاة فإذا فعلوا ذلك عصموا مني دماءهم وأموالهم إلا بحق الإسلام وحسابهم على الله። ሓደ ኣነ ንኽቃተል እንተ ደኣ እምቢ ኢሎም እሞ ኣንጻር እስልምና ተበጊሶም ንዕኦም ንኽቃተሎም ኮ ረቢ ኣፍቂድለይ ይብሉ ኣለዉ። إلا بحق الإسلام፣ እቲ እምቢ ድበለ ዘካት ኣስላማይ ኮይኑ ኸዓ ብሓቂ ክትውሰድ ኣለዋ ኢሎም። ሓደ ኣዕራቢ ሰበኽ ሳግም ይበሃል መስለኒ፣ ወይ ሃገረሰብ ንብል ሓደ ሓደ ግዜ፣ መጺኦም ናብ ረሱል ሰለላሁ ዐለይሂ ወሰለም ሓቲቶሞ ኢሎሞ፣ دلني على عمل إذا عملته دخلت الجنة። ኦ ኣንቱም ረሱል፣ ሓብሩኒ፣ ሓደ ስራሕ ሰሪሐዮ ንጀና ደእትወኒ ኢሎሞ፣ أن تعبد الله ولا تشرك به شيئا። ንረቢ ሓደ ኣምልኽ፣ ድኾነ ይኹን ምስኡ ካልእ ኣይተምልኽ፣ መላኢካ ይኹኑ፣ ነቢያት ይኹኑ፣ ኣእዋም ይኹን፣ ዕንጨት እምኒ ይኹን ከይተምልኽ፣ ኣብ ቅድሚ ረቢ ሽርካ ከይትገብር። وتقيم الصلاة፣ ሰላት ድማ ከምቲ እዋና ከምቲ ጉባኣ ጌርካ ክትፍጽማ። وتؤتي الزكاة፣ ዘካት ድማ ክትህብ፣ الزكاة المفروضة፣ وتصوم رمضان፣ ከምኡ ድማ ረመዳን ትጸውም። قال والذي نفسي بيده لا أزيد على هذا ኢሉ ምሒሉ። እዚ ሰብኣይ እዚ ሓታታይ፣ እዚ ሰበኽ ሳግም፣ እዚ ሃገረሰብ ዝኾነ ሰብኣይ ይምሕል ኣሎ። እታ ህይወተይ ኣብ ኢዱ ደላ፣ ኣነ ካብዘን ድበልካየን ሓንቲ ነገር ኣይውስኽን እየ ኢሉ። فلما ولى፣ ሕቆኦም ሂቡ ናብ ቦትኡ ክኸይድ ምስ ተበገሰ፣ قال النبي صلى الله عليه وسلم من سره أن ينظر إلى رجل من أهل الجنة فلينظر إلى هذا ኢሎም። እንተ ደኣ ወዲ ጀና ሰብ ክትሪኡ ደስ ዝብለኩም ኮይኑ ነዚ ሰብኣይ ዝረኣይዎ ኢሎም ረሱል ሰለላሁ ዐለይሂ ወሰለም ኣሺሮምሎም ማለት እዩ። ሕጂ እዚ ኩሉ እዚ ኣምጺና ዘሎ እንታይ እዩ? እቲ ዘካት ክንህብ ከም ዘለና፣ ገንዘብ ሽሻይ ንዕማ ረቢ ተሂብና ማለት እዩ። ከምኡ ድማ ረቢ ወዒድ ኣትዩ ሸዲድ፣ እሱ ኸዓ እንታይ እዩ? ናይ ብሓቂ ጎይታ መቕጻዕቲ ድበቀቐ ድበኸለ፣ በዛ ነገር እዚኣ ኣይህብን እየ ድበለ ክንደይ መቕጻዕቲ ከም ዘለዎ ኸዓ ረቢ ኣብ ቁርኣን ገሊጽልና። ከምቲ ረቢ ድበሎ፣ والذين يكنزون الذهب والفضة ولا ينفقونها في سبيل الله فبشرهم بعذاب أليم። እቲኦም ገንዘብ ድእክቡ ደለዉ፣ ወርቅታት ይኹን ብሩር ይኹን ወይ ካልኣት ሃብቲ፣ እሞ ኸዓኒ ዘካት ናቱ ደይቡ ከምቲ ግቡኡ፣ فبشرهم بعذاب أليم፣ በስሮም ጽባሕ ንግሆ መቕጻዕቲ እሳት ገሃነም ይጽበዮም ከም ዘሎ። يوم يحمى عليها في نار جهنم فتكوى بها جباههم وجنوبهم وظهورهم። ጽባሕ ንግሆ እኮ እዚ ገንዘብ እዚ ኣኪብካዮ ዘለኻ ወርቅታት ይኹን ብሩራት ይኹን ወይ ካልእ ሃብቲ፣ ጽባሕ ንግሆ ረቢ ናብ ሓዊ ክቕይሮ እዩ እዚ ነገራት እዚ። ካብኡ ብኡ ገይሩ ከንድደካ እዩ። ኣብ ግንባርካ ይኹን ወይ ገጽካ፣ ጎንታትካ ይኹን ሕቖታትካ፣ እዚ ኩሉ ሃብትኻ እዚ ትእክቦ ዘለኻ ሓዊ ተቐይሩ ጽባሕ ንግሆ ከቃጽለካ እዩ። هذا ما كنزتم፣ እዚ እኮ ኢኹም ትእክቡ ነርኩም ክትበሃል ኢኻ ጽባሕ ንግሆ ኣብ ጀሃነም። هذا ما كنزتم لأنفسكم فذوقوا ما كنتم تكنزون፣ እዚ ኢኹም ትእክቡ ነርኩም፣ ሕጂ ኣስተማቕርዎ። እዚ ዓዛብ እዚ ረኣይዎ፣ ኣብ ኣዱንያ ከለኹም እቲ ናቱ ሓቂ ስለ ዘየውጻኹሞ። زكاة المال ከተውጽእ ናይ ግድን ክኸውን ከሎ፣ ከምኡ ድማ ጽባሕ ንግሆ ከምቲ ረሱል ሰለላሁ ዐለይሂ ወሰለም ዝገለጹልና እንታይ ኢሎም? ما من صاحب ذهب ولا فضة لا يؤدي منها حقها إلا إذا كان يوم القيامة صفحت له صفائح من نار ኢሎም ረሱል ሰለላሁ ዐለይሂ ወሰለም። ሓደ ሰብ ወዲ ሰብ ናይ ገንዘብ ይኹን ናይ ፍዳ ወይ ናይ ካልእ ሃብቲ ድሃቦ ዘካት ናታ እንድሕር ደየውፅእ ኮይኑ፣ ጽባሕ ንግሆ የውመል ቅያማ ከምዚ ሓፂን ዚንጎ ተሰሪሐን ክመጻ እየን፣ ብጀሃነም ክቃጸላ እየን። فأحمي عليها في نار جهنم فيكوى بها جنبه وجبينه وظهره ኢሎም ረሱል ሰለላሁ ዐለይሂ ወሰለም። ብኡ ገጹ ክነድድ እዩ፣ ብኡ ጎንታቱ ክነድድ እዩ፣ ብኡ ሕቑኡ እውን ክነድድ እዩ። كلما بردت أعيدت له። ኩሉ ማ ዝሒላ ረቢ ከም ብሓድሽ ኣቃጺሉ መመሊሱ ናብኡ የምጽእ እዮም። في يوم كان مقداره 50,000 سنة። እዚ እዋን እዚ እኮ ሓንቲ መዓልቲ ናይ የውመል ቅያማ እኮ ዳርጋ ክንዲ 50,000 መዓልትታት ናይዚ ዱንያ እዚ እዩ። حتى يقضى بين العباد فيرى سبيله إما إلى الجنة وإما إلى النار። ዳሕራይ ፍርዲ ረቢ ይህብ የውመል ቅያማ፣ ወይ ንጀና ወይ ንጀሃነም ሰብ ይኸይድ። أعاذنا الله وإياكم من النار። ከምኡ እውን ኢሎም ረሱል ሰለላሁ ዐለይሂ ወሰለም፣ ኣሕፅር ከነብሎ ምእንቲ ናይቲ ግዜ ጉዳይ ስለ ዝኾነ፣ أن صاحب الإبل والبقر والغنم إذا لم يؤد حقها بطح له يوم القيامة بقاع قرقر ኢሎም ረሱል ሰለላሁ ዐለይሂ ወሰለም። ሓደ ሰብ ኣግማል ድሃቦ፣ ኣብዑር ድሃቦ፣ ኣባጊዕ ድሃቦ፣ እንተ ደኣ ዘካት ናተን ድሕር ደየውፂኡ፣ ጽባሕ ንግሆ ኣብ ሰጥ ዝበለ መሬት ክድርበ እዩ። ብገጹ ክወድቕ እዩ። ثم تأتي هذه البهائم فتطأه بأخفافها وأظلافها። እዘን እንስሳ ተኣኪብወን ነበረ ዘካት ደየውፅአ ኣብዚ ዱንያ እዚ ከሎ መፅየን ይረግፅኦ በቲ እጋረን በቲ ኣጻፍር ናተን። وتنطحه بقرونها፣ በቲ ቀርኒ ናተን ገይረን ከኣ ይወግኦኦ። كلما مر عليه أولها رد عليه آخرها። ኩለን ተን ሃብቱ ምስ ጨረሳ እታ መጨረሻ ነበረት መይሳ ድማ ከም ብሓዱሽ ቀዳመይቲ ኮይና ትጅምር። في يوم كان مقداره 50,000 سنة። ኣብቲ መዓልቲ እቲ ናይ የውመል ቅያማ፣ ሓደ መዓልቲ ናይ የውመል ቅያማ ከም ክንዲ 50,000 ናይዛ ዱንያ 50,000 መዓልቲ እዩ። حتى يقضى بين العباد فيرى سبيله إما إلى الجنة وإما إلى النار። ከምኡ እውን الإمام بخاري ኣመሓላሊፎምልና፣ وكذلك الإمام مسلم عن جابر بن عبد الله أن النبي صلى الله عليه وسلم قال: ولا من صاحب مال لا يؤدي زكاته إلا تحول يوم القيامة شجاعا أقرع يتبع صاحبه حيثما ذهب ኢሎም። ዝኾነ ይኹን ሓደ ሰብ ወዲ ሰብ ሃብቲ ድሃቦ ረቢ እሞ ዘካት ደይሃበ ከምቲ ግቡኡ ገይሩ፣ ጽባሕ ንግሆ የውመል ቅያማ شجاعا أقرع ይቕይሮ። እዚ ኸኣ ዓቡይ ገበል ተመን ማለት እዩ። ስሚ ድበዝሖ፣ ነቲ ገንዘብ ደይሃበ ደድሕሪኡ እንዳኸደ ይነኽሶ። هذا مالك الذي كنت تبخل به ይበሃል። እዚ እቲ ገንዘብካ ትበቀሉ ዝነበርካ ኣብዚ ዱንያ ከለኻ። ስለዚ እዚ ነገር እዚ ክጓነፈና እንድሕር ፈሊጥና፣ ናይ ግድን ይኸውን ዘካትና ከነውፅእ። ዘካት ድወፆ ገንዘባት ወይ ጥሪት ወይ ሃብቲ ኣብ ኣርባዕተ እዩ ዝምቀል። أول شيء الخارج من الأرض፣ ዘርኢ ድቦቆለ ዝኾነ ይኹን ዓይነት ፍረታት። والسائمة من بهيمة الأنعام الإبل والبقر والغنم፣ ከምኡ ድማ እተን ኣግማል ይኹና ወይ ኣቡዑር ይኹና ወይ ኣባጊዕ ይኹና እሞ ኸኣኒ ኣብ ለምለም ናይ ረቢ ደብቆሎ ድበልዓ፣ ባዕልኻ ደይትገዝኦ ድኾንካ። والذهب والفضة፣ ከምኡ እውን ኣብ ወርቅን ኣብ ብሩርን፣ وعروض التجارة፣ ከምኡ ኸኣኒ እቲ ንሸቐጥ ኢልካ ኣቐሚጥካዮ ዘለኻ ድኾነ ይኹን ከም ድኳን፣ ካብ ሱፐርማርኬት መሳሊ ወይ ካልእ ድኾነ ሸቐጥ ናይ መሬታት ክኸውን ይኽእል እዩ፣ ገዛውቲ ፓላሶታት ክኸውን ይኽእል እዩ፣ መኪናታት፣ ድኾነ ይኹን ክሽየጥ ኢልካ ደቐመጥካዮ፣ እዚ ነገራት እዚ ወይ ትሸጦ ቢዝነስ ትገብርሉ ዘለኻ፣ እዚ ኩሉ እዚ ዘካት ኣለዎ። ኩሉ ነገር ነናቱ ዓቐን ኣለዎ። ሕጂ እዚ ቦትኡ ኣይኮነን ክንዝክሮ። ከምኡ ደለዎ ናይ ገድን ይኸውን ከይዱ ሓቲቱ ክንደይ ከውፅእ ደለዎ ክፈልጥ ኣለዎ ነናቱ ገንዘብ። ንሕና ምናልባት እቲ መዐቀኒ ጀነራል ኢና ክንህብ ማለት እዩ። ስለዚ ሓደ ሰብ ወዲ ሰብ ድማ ነቲ ድግብኦ ኢኻ ክትቦ ዘለካ፣ ንድፈትኻዮ ብሓንጎልካ ወይ ንድጸላእካዮ ክትከልኦ ከይኮነ፣ ንመን ከም ትህብ እውን ረቢ ሓዲድዎ እዩ። ረቢ ወሲንዎ እዩ። ሸሞንተ ዓይነት ኣለዉ ዘካት ዝግብኦም፣ ረቢ ቁርኣን ዝዘከሮም። ወይ ጥቕሚ ክትረክብ ኢልካ ወይ ጉድኣት ከተላግስ ኢልካ እውን ካባኻ ዘካት ክትህብ የብልካን። እንታይ ደኣ ነቲ ድግብኦ ሰብ ረቢ ድሓደዶ ኣብ ቁርኣን፣ ወይ እዚ ከይብለኒ ኣይሃበን ከይብለኒ ገለመለ ከይኮነ፣ እንታይ ደኣ ንረቢ ኢልካ እሞ ኸዓ ነብስኻ ደስ ኢልዋ ዒባዳ ኢልካ ተውፅኣ ኢኽላስ ጌርካ ትገብሮ፣ እዚ ነገር እዚ እዩ ጽባሕ ንግሆ ረቢ ኣብ ቅድሚ ረቢ ድቐርበካ። ስለዚ ንሕና እቶም ድግብኦም እንታወት እዮም ክብል ከሎ ረቢ ሸሞንተ ዓይነት ኣለዉ። ረቢ ድዘከረልና ዘካት ክወሃቦም ድግብኦ ኣብ ሱረት ተውባ፣ إنما الصدقات للفقراء والمساكين والعاملين عليها። እቲ ሰደቓት ኮ ድግብኦም እቶም ድኻታት ድኾኑ፣ እቶም መሳኪን ድኾኑ፣ ክልተ ዘኪሩ። والعاملين عليها፣ እቶም ሰራሕተኛኡ ኸዓ ድኣክል ደይብሎም። والمؤلفة قلوبهم፣ እቲኦም ኢማኖም ደኺሙ ወይ ብድኽነት ድኣክል ኣብ ካልእ ከይወድቅካ ትቦም ወይ ብኻልእ ምኽንያታት። وفي الرقاب፣ እቲኦም ኣብ ባርነት ወዲቖም ነብሶም ነፃ ከውፅዋ ድደልዩ። والغارمين፣ እቶም ልቓሕ ዕዳ ደለዎም። وفي سبيل الله፣ ከምኡ ድማ ኣብ ሰቢልላህ ድኸዱ፣ ኣብ ናይ ዕልሚ ድዩ፣ ኣብ ናይ ጂሃድ ድዩ፣ ኣብ ናይ ካልእ ኩሉ ስራሓት ድሰርሑ፣ ሊላህ ኢልካ ድስርሖ ስራሕ። وابن السبيل፣ ገያሻይ ከዓ ገንዘቡ ጠፊእዎ ወይ ገንዘቡ ተወዲእዎ ድቋረጾ፣ فريضة من الله፣ እዚኦም እዩ ረቢ ፈሪድልኩም ዘሎ ዘካት ክትብዎም። والله عليم حكيم። ንምንታይ እዩ ረቢ ሓዲድዎም ከይትብል፣ እቲ ጎይታ ረቢ እሱ እዩ ድፈልጥ መን እዩ ድግብኦ መን እዩ ደይግብኦ፣ መን እዩ ክወሃብ ዘለዎ ረቢ እዩ ሓዲድዎ። ናትካ ምዛጅ ኣይኮነን። እዚ ቤተሰበ እዩ፣ እዚ ቀረባ እዩ፣ እዚ ከምዚ ከይኮነ፣ እንታይ ደኣኒ ነዚኦም እቶም ቀዳሞት ክወሃቦም ድግብኦ። ዘካት ነቦኻን ነዴኻን ንውላድካ ኣይግብኦም እዩ። እዚ ዋጅብ ናትካ እዩ ከተብልዕ፣ ንሰበይትኻ ይግባኣን እዩ። እንታይ ደኣኒ ነዚኦም ረቢ ሓዲድዎም ደሎ። ኣቦኻ፣ ኣዴኻ፣ ውላድካ፣ ሰበይትኻ ድኻታት ወላ እንተኾኑ ናይ ግድን ኸውን ንስኻ ካብቲ ሑር ማሊክ ክትቦም ዘለኻ ናይ ዘካት ክትቦም የብልካን። ሰበይቲ ግን ንሰብኣያ ክትህብ ፍቀዳ እዩ። ስለዚ ናይ ብሓቂ ዘካት ከም ትግብኡ ነውፅእ ነርና ዶ ንኸውን? ሓደ ድኻ ምተረኸበን ነይሩ ብዛ ዓለም። ላኪን እቲ ደውፅእ ውሕድ ኮይኑ፣ እቲ እምነት ናይ ብሓቂ ደኺሙ። ኣሕዋተይ፣ ረቢ وأقيموا الصلاة وآتوا الزكاة ክንደልካ ኢኻ ክትቆፅሮ ቁርኣን? ክንደልካ እዩ ክውዳእ? መን እዩ ድግብኦ ካብ ነገርና ሕጂ እዞም ሸሞንተ ካብ ኮኑ ክንደይ ኢኻ ከተውፅእ ድግብኣካ? ድኾነ ይኹን ገንዘብ፣ ድኾነ ይኹን ሃብቲ ኣለካ፣ ናይ ዕሩድ ትጃራ ኣብ ቢዝነስ ገለመለ ድኾነ 85 ግራም ወርቂ ደግዝእ ገንዘብ ተሊካ እቲ ደረት ናይ ምውፃእ በፂሕካ ማለት እዩ። ካብኡ ንታሕቲ ኣይወፆን። ወርቂ ክንደይ ኣደላ ንበሎ ንግራም 100 እንድሕር ኢልናያ፣ 100 ዶላር እያ እንድሕር ኢልና፣ 85 ንክትገዝእ ክንደይ የድልየካ? 8500 ምናልባት ክሕሰብ ከሎ ከምኡ ጌርካ ኢኻ ትሓስቦ። እዘን 8500 እንድሕር ደኣ 100 ኮይና ዋጋ 85 ግራም ኣብቲ ደለኻዮ ዓዲ ክንደይ ዋጋ ኢልካ ትሓትት። እቶም እንዳ ወርቂ ከድካ ኢኻ ትሓትት ዘለካ። 85 ግራም ክንደይ ክንድዚአን ገንዘብካ ትሪኦ። ካብዚ ንላዕሊ ድኾነ ዘካት ግብኦ እዩ፣ ካብዚ ንታሕቲ ድኾነ ዘካት የብልካን። ስለዚ እዚ ምቕዳር እዚ ረቢ ሓዲድዎ፣ ድኾነ ይኹን ሃብቲ በዚ ኢኻ ትመዝኖ ማለት እዩ። ነቶም ሸሞንተ ዓይነት ከዓ ካብዚ ትቦም። ናይ እንስሳ፣ ናይ እኽሊ ካልእ መዐቀኒ ኣለዎ። እቲ ሰብ ከምኡ ሃብቲ ደለዎ ኣብኡ ኸይዱ ክሓትት ኣለዎ። እቲ በዓል እኽሊ ናብ ሼኽ ኣብቲ ዓዲ ደሎ፣ ፍቕህ ደለዎ፣ ኣብ ክንደይ ኣቡዑር ኢኻ እንታይ ኢኻ ተውፅእ፣ ኣብ ክንደይ ኣግማል እንታይ ኢኻ ተውፅእ፣ ኣብ ክንደይ ኣቕናም ወይ ድማ ኣባጊዕ ክንደይ ኢኻ ተውፅእ፣ እንታይ ዓይነት ኢኻ ከተውፅእ፣ 10 ገመል ተለና ምናልባት ሓደ በጊዕ ወይ ሓሙሽተ ገመል ተለና ሓደ በጊዕ ክብሉካ ክእሉ እዮም። እሱ እዩ እቲ ናይ ፍቕህ ናይ ኣብ ዝኾነ ይኹን መዝሀብ الفقهي سواء كان الحنبلي، الشافعي، المالكي، أبو حنيفة، كلهم رحمة الله تعالى عليهم ኣብ ኩሉ ክቱቦም እዚ ዘኪሮሞ እዮም مقدار الزكاة። ናይዚ ነገራት እዚ ኣብዚ ደኣኽለና ኣይኮነን። ላኪን ድበዝሕ ሰብ ኣብዚ እዋንና ሕጂ እንታይ እዩ ጥረ ዘለዎ ተልካ ገንዘብ እዩ ወይ ድማኒ ገዛውቲ እዩ ወይ ድማኒ ቢዝነስ እዩ። እዚኣቶም ከመይ ገይሮም ይዕቅኑ? 85 ግራም ደኣክል ተልይዎም ደግዝእ ወርቂ ካብኡ ንላዕሊ ድኾነ ዘካት ኣለዎ ማለት እዩ። ካብኡ ንታሕቲ ድኾነ ከዓ ዘካት የብልካ። ስለዚ ንሕና ነብስና ንርአ ኩሉ መዓስ ኢኻ ተውፅእ ድበሃል ሓሳብ እውን ክመፅእ ይኽእል እዩ። ተውፃሉ እዋን ዓመት ምስ ዝቕመጥ ኣብ ዓመት ኩሉ ዓመት ናይ ግድን ኣይኮነን ኣብ ረመዳን ክኸውን ናትካ ዓመት፣ ምናልባት ኣብ ሸዋል ክኸውን ይኽእል፣ ምናልባት ኣብ ረጀብ ክኸውን ይኽእል። ስለዚ ኣብታ ዓመት ደኣተወትላ እዋን ሽዑ እዩ ሓቃ ከተውፅኣ ዘለካ። ካብኡ ከተዘንግዖ የብልካ። ከተቐድሞ ከትኽእል ዲኻ? እወ። ምናልባት ዓመት ክልተ ወርሒ ተሪፍዎ ከሎ እሞ ኣስላም ኣለዉ ሕጂ ጨንቂ ተጓኒፍዎም ድርቀት መፅዩ ወይ ገለ መፅዩ ኣብ ክንዲ ክልተ ወርሒ ትፀቢኻ ተውፅኦ ኣብታ ደድልዮም እዋን ኣቐዲምካ ናይ ድመፅእ ደሎ ኢልካ ከተውፅእ ይፍቀደካ እዩ። ስለዚ ከምዚ ካብ ኮነ ረቢ ካብቶም ተውፊቕ ደሃቦም ይግበረና፣ ካብቶም ማል ደለዎም ኮይኖም ዘካት ድህቡ ይግበረና። أقول قولي هذا وأستغفر الله لي ولكم ولسائر المسلمين، والحمد لله رب العالمين، وصلى الله وسلم على نبينا محمد وعلى آله وصحبه أجمعين. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. يا روعة القرآن فيك وروعة الصدقات، روعة لمة الأخيار. رمضان، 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 رمضان.